ሰላም፣ ከመይ ትኾኑ ጋይስ? ካብ ፊልም ሎማዓንቲ ካብ ዝተፈለየ ኣገዳሲ ዝበልክዎ ሓበሬታ ተመሊሰ ኣለኹ። ብዛዕባ መልእኽቲ ፕረዚደንት ኢሳያስ ኣፈወርቂ ዝምልከትን ከምኡውን ሚኒስትሪ ጉዳያት ወጻኢ ኣሜሪካ ማርኮ ሩቢዮ ናይ መጀመርያ ናብ ኣፍሪቃ ጉዕዞ ክገብሮ ዝሓሰበ ናብ ኣዲስ ኣበባን ናይሮብን ዝምልከት ሓድሽ ሓበሬታ ኣሎ። እሱ እውን ክነግረኩም እየ። ካልእ ኣብ ዓርቢ ስቕለት ናብ ቤተ ክርስቲያን ምስ ከዱ ዘይተመልሱ ኣቦ ወይ እውን ደሃዮም ዝጠፍኡ ኣቦ ዝምልከት እውን ሓበሬታ ክንርኢ ኢና። ከምኡ እውን ብዛዕባ ኣብዚ ሕጂ እዋን ካብ ሊብያ ብብዝሒ ሰብ ይብገስ ኣሎ፣ ብዙሓት መራኽብ እውን ይጠፍኣ ኣለዋ። ስለዚ ብዛዕባ እዚ ዝምልከት ሓበሬታ እውን ኣለና። ስለዚ ክሳብ መወዳእታ ምሳይ ጽንሑ። ሓደሽቲ እንድሕር ኬንኩም ላይክ ምግባር ጀምሩ፣ ላይክ ኣይትረስዑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ መልእኽቲ ጽንዓት ይሃብኩም። ፕረዚደንት ኢሳያስ ኣፈወርቂ ብስም ህዝብን ሃገረ ኤርትራን ብሽሙን ናብ ሃገረ ቫቲካን ናይ ልባዊ ጽንዓት ይሃብኩም መልእኽቲ ኣመሓላሊፉ ዝብል እዩ። ፕረዚደንት ኢሳያስ ኣፈወርቂ ንብፁዕ ካርዲናል ፒየትሮ ፓሮሊን ጸሓፊ ሃገረ ቅድስቲ ወንበር ኣብ ዘመሓላለፎ መልእኽቲ፣ ንክቡር ህይወቶም ኣብ ኣገልግሎትን ሰብኣውነትን ብፍላይ ድማ ንጉዳይ ማሕበራዊ ፍትሒ ንዝተገለሉ ክፋላት ዓለምን ማሕበረሰብን ንምሕጋዝ ዝተወፈዩ ርእሰ ሊቃነ ጳጳስ ፍራንቼስኮ ክብሪ ይግብኦም ብምባል፣ ፕረዚደንት ኢሳያስ ብተወሳኺ እዚ ዘሕዝን ኣጋጣሚ ንብፁዕ ካርዲናል ፒየትሮ ፓሮሊን ከምኡውን ንኩሎም ካርዲናላትን ኣቕሽሽትን ከምኡውን ንኩሎም ምእመናን ኣባላት ሮማዊት ካቶሊካዊት ቤተ ክርስቲያን ኣብ መላእ ዓለም ንዝርከቡ ናይ ሓዘን መልእኽቲ ኣመሓላሊፉ ኣሎ። ፍራንቸስኮ መበል 266 መራሒ ሮማዊት ካቶሊካዊት ቤተ ክርስቲያን ኣብ መበል 88 ዓመቶም ብ21 ሚያዝያ ከም ዝዓረፉ ብዝሓለፈ ዜና እውን ኣቕሪብና ነይርና። ናብ ካልእ ሓበሬታ ናብ ኬንያ ምስ ንኸይድ፣ ሓደ ኤርትራዊ ኣቦ ደሃዮም ጠፊኡ ዝብል ሓበሬታ እዩ። ኣቶ ተስፋይ እምባየ ዝተባህሉ ኤርትራዊ ኣቦ ብዓርቢ 18 ሚያዝያ፣ ዓርቢ ስቕለት እዩ ዝኸውን ዘሎ፣ ኣብ ከተማ ናይሮቢ ኬንያ ጠፊኦም ክሳብ ሕጂ ሃለዋቶም ከም ዘይተረኽበ ስድራ ቤቶም ንቢቢሲ ሓቢሮም ኣለዉ። ኣብዚ ዝተጠቕሰ ዕለት ኣቶ ተስፋይ ሰዓት 9 ንግሆ ኣቢሎም ካብ ከባቢ ክሊማኒ ኣብ ዝርከብ ቤተ ክርስቲያን መድኃኔ ዓለም ከም ዝኸዱን ኣብኡ ክሳብ ሰዓት 5 ድሕሪ ቀትሪ ከም ዝጸንሑን እዩ ተፈሊጡ ዘሎ። እቶም 80 ዝዕድመኦም ኣቦ ናይ ጥዕና ዓይኒ ጸገም ዝነበሮም ኮይኖም፣ ንግሆ ምስ በዓል ቤቶም ናብ ቤተ ክርስቲያን ከይዶም፣ እንተኾነ ሰዓት ቅዳሴ ክሳብ ዝዛዘም ክጸንሑ ስለ ዘለዎም ነዊሕ ኣብኡ ጸኒሖም፣ ኣብ መወዳእታ ክወጹ እንከለዉ ግን በይኖም እዮም ነይሮም። ደሓር ግን በቲ ቀንዲ ኣፍ ደገ ዘይኮነስ ብዳሕረዋይ ማዕጾ ወጺኦም ናበይ ከም ዘበሉ ክሳብ እዚ ሕጂ እዋን ደሃዮም ከም ዘይተረኽቡ በዓልቲ ቤቶም ንቢቢሲ ሓቢረን ኣለዋ ማለት እዩ። ስድራ ቤት፣ ፈተውትን ኣብ ናይሮቢ ዝነብሩ ግዱሳት ኤርትራውያንን ኣብ ዝተፈላለየ መደበራት ፖሊስን ሆስፒታላትን ሓቲቶም ዛጊት ደሃዮም ኣይተረኽበን ዘሎ። ኣቶ ተስፋይ እምባየ ኣብ ኣስመራ ከባቢ ማይ ተመናይ ዝነብሩ ኮይኖም፣ ኣብ ኣሜሪካ ንዝነብሩ ደቆም ንምጋሽ መስርሕ ቪዛ ንምስላጥን ቅድሚ ኣስታት ሓሙሽተ ኣዋርሕ ኣቢሎም ኣብ ኬንያ ከም ዝመጹ ወይ ከዓ ናብ ኬንያ ከም ዝመጹ እዩ ዝሕበር ዘሎ። ብኣማኢት ዝቑጸሩ ኤርትራውያን ዑቕባ ንምሕታት ከምኡውን ናብ ካልኦት ሃገራት ንምጋሽ መስርሕ ቪዛ ንምክትታል ናብ ርእሰ ከተማ ኬንያ ናይሮቢ ከም ዝውሕዙ ይፍለጥ እዩ። ናብ ካልእ ሓበሬታ ምስ ንኸይድ፣ ሚኒስትሪ ጉዳያት ወጻኢ ኣሜሪካ ማርክ ሩቢዮ ንፈለማ እዋን ናብ ኣፍሪቃ ኣብ ኣዲስ ኣበባን ናይሮብን ክገብሮ ዝሓሰበ ዑደት ተሰሪዙ ዝብል እዩ። እዚ ሚኒስተር ንመጀመርያ ግዜ ናብ ኣፍሪቃ ክገብሮ ዝሓሰበ ዑደት ምዃኑ ዝገለጸ ኣፍሪካን ኢንተሊጀንስ፣ ናብ ኣዲስ ኣበባን ናይሮብን ክኸይድ መደብ ተታሒዙ ከም ዝነበረ እውን ወሲኹ ረዲኡ ኣሎ። እዚ ማዕከን ዜና ከም ዝገለጾ፣ ብፍላይ ኣብ ኬንያ ሚኒስትሪ ጉዳያት ወጻኢ ኣሜሪካ ማርክ ሩቢዮ ንምቕባል ዝተፈላለዩ ምድላዋት ክግበር ጸኒሑ እዩ። ይኹን እምበር፣ ምኽንያቱ ብዘይተፈልጠ እቲ ሚኒስትሪ ጉዳያት ወጻኢ ኣሜሪካ ከም ዝተቋረጸ እዩ ሓቢሩ ዘሎ። በዚ ከኣኒ ናይ ኬንያ ፕረዚደንት ዊልያም ሩቶ ንናይ ሓሙሽተ መዓልቲ ዑደት ናብ ቻይና ኣምሪሑ ኣሎ። ዊልያም ሩቶ ድሕሪ ናይ ቻይና ዑደት ናብ ዋሽንግተን ክኸይድ ከም ዝኽእል እውን እዚ ማዕከን ዜና ወሲኹ ሓቢሩ ኣሎ። ዊልያም ሩቶ ድሕሪ ኣሜሪካ ቀረጽ ምእዋጃ ንመጀመርያ ግዜ ናብ ቻይና ዝገሸ ኣፍሪቃዊ ፕረዚደንት ኮይኑ ኣሎ። ናብ ካልእ ሓበሬታ ብዛዕባ ብሊብያ ዘለዉ ስደተኛ ዝምልከት እዩ። ኣብዚ ሕጂ እዋን ካብ ሊብያ ብባሕሪ ዝብገሱ ብዙሓት ሰባት እንዳኾኑ ይኸዱ ኣለዉ። ብኡ መንጽር ከኣኒ ዝጠፍኣ ጀላቡ ከኣኒ ብዙሓት ኣለዋ ማለት እዩ። ኣብ ዝሓለፈ ውሑዳት እዋናት ጥራይ ከምዚ ዓይነት ጃልባ፣ ክንድዚ ሰብ ዝሓዘት ጃልባ ጠፊኣ ኣላ ተባሂሉ ብዙሕ ሓበሬታት ኣነ እውን ኣብዚ ኣቕሪበዮ ነይረ። ስለዚ ኣብዚ ሕጂ እዋን እውን ንሱ ይቕጽል እዩ ዘሎ፣ ዝጠፍኣ ጀላቡ እንዳበዝሓ ይኸዳ ኣለዋ ማለት እዩ። ስለዚ ብዛዕባ እዚ ምብጋስ ናይ ጃልባ ወይ ጉዕዞ ናይ ሊብያ ዝምልከት እዛ ቪድዮ እዚኣ ከስማዕኩም። ሰላም ሰላም፣ ከመይ ኣለኹም? ኣብ ዘለኹሞ ሰላምን ጥዕና እናተመለኹ፣ ኣገዳሲ መልእኽቲ ስለ ዘለኒ እዛ ንእሽቶ ቪድዮ ናባኹም ከብላ መሪጸ ዘለኹ ማለት እዩ። ለንቅነ ሕማቕ ኣጋጣሚ ኮይኑ፣ ካብ ሊብያ ዝተበገሳ ብዙሓት ጀላቡ፣ ኤርትራውያንን ካልኦትን ዝጸዓና፣ ደሃይ ዘይብለን ብዙሓት እየን ዘለዋ ማለት እዩ። እታ መጀመርያ ዕለት 17 ወርሒ 3 በዚ ማንጁስ ዝበሃል ደላላይ ምስ ተበገሰት ስጋብ ሕጂ ደሃይ ዘይብላ ማለት እዩ። ድሕሪኣ እውን ዕለት 24 ወርሒ 3 በዚ ጠዊላ ዝበሃል ደላላይ ተበጊሳ ክሳብ ሕጂ ንሳ እውን ደሃይ ዘይብላ እያ። መወዳእታ ዕለት 5 ወርሒ 4 በዚ ዓብደረዛቕን ስዒድን ዝተባህሉ ክልተ ደላሎ ዝተበገሰት ዝኾነ ደሃይ ዘይብላ እያ ንሳ እውን። ኣብ ተመሳሳሊ ዕለት 4 ወርሒ 4 እውን በዚ ዓብደረዛቕን በዚ ስዒድን ዝተሰደደት ሓደጋ ዝገበረትን ገለ ኤርትራውያን ዝተጎድእዋ እውን ኣላ ማለት እዩ። ስለዚ ሕማቕ ኣጋጣሚ ኮይኑ ብዙሓት ጠፊአን ደሃየን ስኢና፣ ስጋብ ሕጂ ኣይረኸብናን ኣለና ማለት እዩ። ኣብ ኩፍራ እውን ገና ኣብ ዶብ ሊብያን ሱዳንን ማለት እዩ፣ ገለ 450 ዝኾኑ ኤርትራውያን ኣብኡ ተኣሲሮም መጠን ዘይብሉ ገንዘብ እንዳተሓተቱ ብዙሓት ዝሳቐዩ ከም ዘለዉ እውን ሓቢሮምና ማለት እዩ። ኣብ ሊብያ እውን ኣብ እስር ቤታት ናይ ደላሎ ይኹን ናይ እቲ መንግስቲ ይኹን ብዙሓት ኣብኡ ዝሳቐዩን ዝተሸገሩን ኣለዉ። ኣብ እቲ ከተማ እውን ብዙሓት ጥዕና ዘይብሎምን ነዊሕ ግዜ ኣብኡ ዝጸንሑን ንቕድሚት ከይከዱ ንድሕሪት ከይምለሱ ዝተቆርቆሩ ብዙሓት ኤርትራውያን ኣዝዮም ኣብ ከቢድ ኩነታት ኣለዉ። ብምሉኦም እቶም ኣብኡ ዘለዉ እውን ውሕስነት ዝበሃል የብሎም ማለት እዩ። እዚ ኮይኑ እንዳሃለወ ግን ሓደ ሓደ ግዜ ዝዕዘቦ ዘለኹ ነዊሕ ግዜ እውን ተዓዚበዮ፣ ደሓን ሰብ ባዕሉ ተማሂሩ ክገድፎ እዩ፣ ጠጠው ከብሎ እዩ፣ ገለ ዝብሎ ዝነበርኩ ትዕዝብትታት ማለት እዩ። እንታይ እዩ? ገለ የሕዋትና ዓዲ ጣልያን ምስ ኣተዉ፣ ገሊኦም ድማ ካብ መርከብ ከይወረዱ ከለዉ ገና ቪድዮ እንዳሰርሑ፣ ሰላም ኣቲና፣ ሰላም እዩ ዘሎ፣ ናይ እከለ ዝበሃል ደላላ ኢና እንዳበሉ፣ ቴሌፎን ናይቲ ደላላይ እንዳገደፉ፣ ገለ መለ ይወዓውዑ። ብዙሕ ግዜ ይሪኦም ማለት እዩ። እዚ ኸዓ ኣዝዩ የሻቕለኒ ማለት እዩ። ምኽንያቱ ነቲ ኣብ ርሑቕ ዘሎ፣ ኣብ ኢትዮጵያ ዘሎ፣ ኣብ ሱዳን ዘሎ፣ ኣብ ኤርትራ ዘሎ፣ ገለ ዝኾነ ፕሮግራም ዘለዎ ሰብ ኣዝዩ፣ ማለት እንታይ እዩ ፕሮግራሙ ገዲፉ ክብገስን ካልእ ሓሳባት ከጥርን ዝደፋፍእ ሓሳባት ኮይኑ ረኺበ ማለት እዩ። ኩሉ ሽግር ርሳዕ በተን ዝረኣያ ዘለዋ ምውዕዋዕ ጥራሕ ክደፋፋእ ይኽእል እዩ ማለት እዩ። ስለዚ ንዓኹም እንተሓተኩም እውን በቃ ብዛ ዝመጻኹማ መንገዲ ካልኣይ ግዜ ክትምለስዋ ትኽእሉ ዶ ተኢልናኩምሲ ኩሉ ሰብ ኖ ኖ እዚኣስ ንዝኾነ ኣይምነየላን ኣነ እውን ክምለስ ኣይደልን እየ ዝብል ማለት እዩ። ስለዚ ክትሕጎሱ ትኽእሉ ኢኹም፣ ይርዳኣኒ እዩ፣ ንስድራ ቤትኩም ንኣዕሩኽትኩም ገለ ክተካፍልዎም ትኽእሉ ኢኹም። ከምዚ ጌርካ ናይ ደላላይ ቴሌፎንን ካልእ እንዳገበርካ ምውዕዋዕ ግን ኣዝዩ ሓደገኛ ኮይኑ ይስምዓኒ ማለት እዩ። ከምኡ እውን ንውሕስነትኩም ማለት እዩ። ንውሕስነትኩም እውን ከምዚ ዓይነት ሓበሬታታት ዝዝርግሓ ፔጃት ይኹና ካልኦት ፖሊስ ብኣገባብ እዮም ዝከታተልዎ ማለት እዩ። ስለዚ ኣይኮነን ከምዚ ዓይነት ምውዕዋዕ ጌርካ ንደላሎ ጎስጓስ ጌርካሲ ንሓደ ሰብ ኣብዚ ወረቐት ዘይብሉ ሓድሽ ስደተኛ ሓንቲ ጃኬት ተሂብካዮ፣ ቴሌፎን ተደዊልካዮ እውን ንዓመታት ኢኻ ትፍረድ ማለት እዩ። ስለዚ የሕዋተይ ጥንቅቕ ንበል፣ ብፍላይ እዞም ኣብ ኤውሮጳን ኣብ ካልእን ዘለኹም ነቶም ኣሕዋትኩም ክትመኽርዎምን ከተጠንቅቕዎምን፣ ምኽንያቱ ነቲ ኣብ ኤውሮጳ ዝቕጽል ጉዕዞኦም እውን ሓደገኛ ስለ ዝኾነ ነቶም ኣብ ርሑቕ ዘለዉ እውን ካልእ መልእኽቲ ክመሓላለፍ ስለ ዝኽእል ማለት እዩ። ስለዚ እዚኣ ክብል ደልየ ማለት እዩ። ነቶም ጠፊኦም ዘለዉ መዋጽኦ ይፍጠረሎም፣ ደሃይ ይፍጠር፣ ቀጻሊ እውን እቲ ምድላይ ክቕጽል ማለት እዩ። ናይ ኣሕዋተይ እዚኣ ግን ሓደራ፣ ኩላትና ሓላፍነት ወሲድና ነቲ ኣብ ርሑቕ ዘሎ ሓውና ሓፍትና ንዘክር፣ ኣብ ካልእ ዘይሓሰብዎ መንገዲ ከይንእቱ ከምዚ ዓይነት ምውዕዋዕ እንተዝቕንስ እንተዝቋረጽ እየ ክመክር ዝደሊ ማለት እዩ። ጽን ኢልኩም ዝተሰማዕኩምኒ የቐንየለይ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ዝቕጽል መደብ ሰላም።